መንግስት ኤርትራን 26 ዓመት ዝተኣሰሩ ዝርከብዎም 28 ናይ የህዋ መሳኽር ካብ ቤት ማእሰርቲ ከም ዝፈትሐ ሮይተርስ ሓቢሩ መሳኽር የህዋ ካብቶም ንነዊሕ ዓመታት ተኣሲሮም ዘለው ኣባላቱ እቶም 28 ከም ዝተፈትሑን ካልኦት 24 ሰባት ግን ገና ቤት ማእሰርቲ ከም ዘለው ኣብ ዘውፅኦ መግለጺ ሓቢሩ ተኾነ መንግስት ኤርትራ ብዛዕባ ምፍታሕ ናይዞም እስራት ዝሃቦ ሓበሬታ የለን ተጣበቕቲ ሰብኣዊ መሰላት መንግስት ኤርትራ መሰል እምነት ኣይሕሉን ክብሉ በቐጻሊ ክነቕፍዎ ጸኒሖም እዮም መንግስት ኤርትራ ግን ምስሊ ኤርትራ ንምድዋን ዝግበር ሽርሕታት ክብል ነቶም ክስታት ክነጽጎም ጸኒሑ እዩ ብዙሓት ኣመንቲ የህዋ ኣብቲ ኣብ 1993 ናጽነት ንምርጋጽ ዝተኻየደ ህዝባዊ ሪፈረንደም ድምጺ ንምሃብ ፈቃደኛታት ብዘይ ምዃኖም ንልዕሊ 25 ዓመታት ዝተኣሰሩ ተኸተልቲ እምነት ከም ዘለው ተሓለቕቲ ነጻነት ሃይማኖት ይገልጹ ካልኦት ኣብ ወተሃደራዊ ኣገልግሎት ኣይንሳተፍን ዝበሉ መሰኻኽር ጀሆቫ እውን ሲቪላዊ ቁጠባውን ሰብኣዊ መሰላት እውን ተቐንጢጡ ኣብ ቀይዲ ከም ዝኣተው ተጣበቕቲ ሰብኣዊ መሰላት ይገልጹ بجكازي ካብ 1991 ጀሚሩ ብዙሓት መምህራን ሃይማኖት ምስልምና ብዘይ ፍርዲ ከም ዝተቀየዱ ተሐለቕት ሰብኣዊ መሰላት ይዛረቡ መንግስት ኤርትራን ኦርቶዶክሳዊት ቤተክርስቲያን ፓትርያርክ አንቶኒዮስ ካብ ስልጣኖም ኣልዩ ኣብ ናይ ገዛ ማሕበር ካብ ዘእትዎም ነዊሕ ዓመታት ኮይኑወሎ ኣብ መንግስት ኣሜሪካ ንጉዳይ ናጽነት ሃይማኖት ዝከታተል ኣካል ኣብ 2020 ኣብ ዘውፅኦ ጸብጻብ ኣብ 2019 ኣብ ኤርትራ ኣብ ሃይማኖታት ጣልቃ ምእታውን ቀይድን ከም ዝወሰኸ ብምሕባር ጉዳይ ሃይማኖታዊ ናጽነት ከም ዝበኣሰ ገሊጹ ነይሩ መንግስት ኤርትራ ነጸብጻብ በቀጥታ እኳ ምላሽ እንተዘይሃበሉ ሚኒስቴር ዜና ኤርትራ አቶ የማነ ገብረ መስቀል ኣብ 2018 ምስ ቢቢሲ ኣብ ዝገበሮ ቃለ ምሕትት ኣብ ኤርትራ ኮ ጉጉይ ስእሊ ወይ ዙምባ ሓበሬታ ኣሎ ኮይን እምበር ኤርትራ መሰልና እምነት ተኸብር ሃገር ያዝብል ምላሽ ይቡ ነይሩ ኣብ ኤርትራ ብመንግስቲ ወግዓዊ ኣፍልጦ ዝተዋሃበን ሃይማኖታት ኦርቶዶክስ ተዋህዶ ሱኒ እስልምና ካቶሊክን ወንጌላዊት ሉተራዊት ነን ኣብ 2002 መንግስቲ ኤርትራ ብጀካተን ፍሉጣት ዝኾነ 4 ሃይማኖት ካልኦት ጉጅለታት ሃይማኖት ኣታዊታትን ወጻእታትን ከምኡውን ዝርዝር ኣስማት ናይ ኣባላትን ብምቕራብ ከምዝገባ ዝጠልብ ትእዛዝ ብምሕላፍ ከም ዝኣገደን ጸብጻብ ኮሚሽን ሕብራት መንግስታት ኣሜሪካ ብዛዕባ ዓለም ለኻዊ ሃይማኖታት ናጽነት ይገልጽ يا يتكاد لها ليلي معشو ኣብ መንጎ ዓባይ ብሪጣንያን ሕብረት ኣውሮፓን ዝካየድ ዘሎ ዝርርብ ብሬክዚት ኣብ ወሳኒ ደረጃ ከም ዝበጽሐ መንግስቲ ብሪጣንያ ገሊጹ ኣብ መንጎ ክልቲኦም ወገናት ክካየድ ጸንሐ ጽዑቕ ልዝባት ክሳብ ሕጂ ፍረ ከም ዝሃበ ዝፍለጥ ብሪጣንያ መወዳእታ ናይ ዝወርሒ ካብ ሕብረት ኣውሮፓ ክትወጽእ ትጽቢት ይግበረላ ስለዚ ድማ ክልቲኦም ወገናት ቅድሚ 31 ታሕሳስ ብዛዕባ ድሕሪኡ ዝህልዎም ንግዳዊ ርክባት ኣብ ስምምዕ ክበጽሑ ኣለዎም امبارك زخبركم سبعتي BBC تجرنيان لوم مشهد زبلنا مدلوات ازي كتكتاتل وطن حكوميو توسخ حبريتان مركبنا مربب حبريتانا bbc.com/تجرنيا ختوكسون عدمكم ابي ኢትዮጵያ ክልል ትግራይ ዝርከቡ ማዓስከራት ኣብ ሓደጋ ዝርከቡ ኤርትራውያን ስደተኛታት ህጹጽ ሕስነትን ሰብኣዊ ረድኤትን ክረኽቡ ዝጽውዕ ሰላማዊ ሰልፊ ኣብ ለንደን ተኻይዱ እቶም ሰልፈኛታት ና ሚኒስትር ጉዳያት ወጻኢ ብሪጣንያ ብጻሓፎ መልእኽቲ ብዛዕባ ኩነታት ቶም ኣብ ክልል ትግራይ ተዓቂቦም ዘለው ኤርትራውያን ስደተኛታት تشاقيلهم كم زلو حبيرهم مسارحتنا تسفى على مرآيا كابتي سفران نزل آخلنا تزبزاب كحسايت ولد برهان كقربو يوم ኣብ ክልል ትግራይ በሰንኪ ኩናታት ኤርትራውያን ስደተኛታት ኣብ ሓደጋ ወዲቖም ምህላው ዝገልጹ ሰልፈኛታት መንግስቲ ዓባይ ብሪጣንያ ንሰላም ክደፍእን ሰብኣዊ መሰላት ክኽበርን ኣብ ልዕሊ መንግስቲ ኢትዮጵያ ጸቕጢ ክገብር ተማሕጺኖም ብተወሳኺ ኣብቲ ዞባ ተኸሲቱ ዘሎ ተጻብኦታት ጠጠው ኢሉ وحسنتن دحنتن سلاماوያን ሰባትን ኤርትራውያን ስደተኛታትን ክኽበር ጻውዒቶም ኣቕሪቦም ኣብ ዩኒቨርሲቲ ባዝ ኣብ ምርምር እትነጥፍ ናታሊያ ፓስኮቪች ቅድሚ ሒደት ዓመታት ኣብ ማእስከር ኤርትራውያን ስደተኛታት ህጻጽ ከም ዝሰርሐትን ብድሕሪኡን ትመላለስ ምጽናሃን ትገልጽ and since the beginning of the conflict I haven't been able to get in touch with anyone ድሕርቲ ጎንጺ ዝኾነ ዳሃይ ክረክብ ኣይከኣልኩን ሰራዊት ኤርትራ ብፍላይ ካብ ህጻጽ ጭውያ ይፍጽም ምህላው ሰሚዐ ግና ብሰንኪቲ ዘሎ ምዕጻው ቴሌፎንን ኢንተርኔትን ኣብኡ ዝረከቡ ብጾተይ ክረኽቦም ኣይከኣልኩን እዚ ድማ ሻቂሉንሎ ካልእ ተሳታፊት ሰልፊ ኤርትራዊ ተጣባቂ ሰብኣዊ መሰላት እስማዒል ሙሳ እቶም ስደተኛታት ንሕጽረት መግብን ማይን ተቃሊዖም ምህላዎም እዩ ዝገልጽ ከም ሰማዕናዮ ብዩኤንኤችሲአር ዝተባህለ እቲ ዘለዎም ወላ ምግቢ ይኹን ማይ የብሎምን ስለዝኾነ ኸ ንሕና እዚ ናይ ዓዲ እንግሊዝ ይኹን ናይ ኢትዮጵያ መንግስቲ ንኹሎም ንሓቶም ኣለና ነቶም
ሰላማውያን ሰባት ነቶም ስደተኛታት ከዓ ናቦም መንገዲ ከፍቱ ማለት እዩ ከመገሮም እቲ ዘድሊ ዘሎ ነገራት መግብዲ ዝኾነ ክበጽሖም ማለት እዩ በቲ አቤርታ ዘሎ ስርዓት ሃዲሞም ናብ ኢትዮጵያ ኢዶም ሂቦም ዕቁባ ሓቲቶም ማለት እዩ ዕቁባ ስለዝሓትቶኻ መንግስቲ ኢትዮጵያ ከም ስደተኛታት ፈሊጦም ዩኤንኤችሲአር ተቐቢሉ ከም ስደተኛታት በቲ ናይ ሰብኣዊ መሰል ብ1951 ዝተገብረ ናይ ሰብኣዊ መሰል ኪዳን ማለት እዩ ስደተኛታት ኤርትራውያን ተፈሊጦም እዮም ዝነብሩ ነይሮም እቲ ናይ ኢትዮጵያ መንግስትን ናይ ትግራይ መንግስትን ዘጋጢሙ ዘሎ ፀገም ከዓ ናቶም ፀገም ኣይኮነን ይኹን እምበር ከም ዝሰማዕናዮ ኣብዚ ዝሓለፈ 3 መዓልታት ካብቲ ካምፑን ከይተረፈ መንእሰያት ወሲዶም ናብ ኢትዮጵያ ናብ ኤርትራ ወስዶም ኣለዉ ባህል ኣሎ እዚ እንተጋጢሙ ሕጂ ነቲ ናይ ሰብኣዊ መሰል ፀገሙን ዝያዳ እናገደ እዩ ዝኸይ ዘሎ ማለት እዩ ስደተኛ ኮይኑ ተፈሊጡ ዕቁባት ሓቲቱ ዕቁባ ተዋሂቡ ነይሩስ ሕጂ እቲ ካብኡ ዝሃደመ መንግስቲ መፂኡ ክወስዶም ከሎ ናብቲ ኤርትራ ገፁ እዚ ንዓና ብጣዕሚ ዘስካሕክሕ ነገር ኢና ንገልፆ ማዕስከር ህፃፅ ብብዝሒ ካብ ገደብ ኣልቦ ሃገራዊ ኣገልግሎት ዝሃደሙ መንእሰያትን ትሕቲ ዕድመ ቆልዑን ዝርከብሉ እዩ ዝበለት ናታልያ ፓስኮቪች መንግስቲ ኢትዮጵያ ንኣገልግሎት ቴሌፎንን ኢንተርነትን ዳግም ክመልሶን ሰራሕተኛታት ረድኤት ናብቶም ማዕስከራት ክበፅሕሉ ዝኽእሉ መገዲ ከፍቅድን ንመንግስቲ ኢትዮጵያ ሓትት ኢላ ተጣባቂት ሰብኣዊ መሰላት መስራቲት ትካል ዋን ዴይ ስዩም ዝኾነት ቫኔሳ ፀሓይ ብወገና እቶም ስደተኛታት ናይ ወርሒ ሕዳር መቑንን ከም ዘይተዋህቡን እያ ትገልጽ ሎሚ ዝመጻሁ ነቶም ኤርትራውያን ኣብ ትግራይ ዘለዉ ክንዛረበሎም ስለዚ ኩሉ ዝጋጥም ዘሎ ንኦም ተሽሞ ዓለም ረሲኦሞም መግቢ ወርሒ ዳርጋ ከይደው መግቢ ከይመፀዎም እቲ ኮንፍሊክት ኣብ ዝጋጥም ዘሎ ኣይንፈልጥና ከምዚ ኢምፓክት ኮይኖም ንኦም ክዛረብሎም ናይ ዓዲ እንግሊዝ መንግስቲ ከዓ ብኦም ከፕራዮሪታይዝ ክገብሩ ክዛረቦም ከለዉ ናይ ኢትዮጵያ መንግስቲ ናይ TPLF ኔጎሽዬሽንስ ነቶም ናይ ኤርትራውያን ዘለዉ ብኦም ከዓ ክዝክሮም ብኦም ከዓ ክቃለሰሎም ኢና ንደሊ ኣብቲ ካምፕ ስለ ዘለዉ ቀዳማይ ነገር እቶም ኣብ ዝሰርሑ ኣብ ካምፕ ከይዶም እዮም ወፂኦም እቲ መግቢ ዝመፆም I think I don't know where he does matzo wala ዝኾነ ጊዜ ዝመጾ ዝሓለፈ ወርሒ ኣይመጣን ስለብቲ ናይ ኮንፍሊክት ቀደም ኮሙኒኬሽንስ ከኸፈት ኢና ንደለይ ክንዛረቦም ከመለው ክንፈልጥ ሽኡሃን ታይ ተጋጢሞን ታይ ጋጥማለው ክንፈልጥ ሽኡ ምስ ፈለጥና ኣብኡ ገና ክንሕግዞም ትካል ስደተኛታት ሕብራት ሃገራት ኣብ ዝሓለፈ ሰሙን ኣብ ዘውፅኦ መግለጺ ብዛዕባ ዘይተረጋገፀ ዝበሎ ኣብ ልዕልቶም ኣብ ማዕስከራት ዝርከቡ ኤርትራውያን ስደተኛታት ዝበፅሕ ዘሎ መጥቃዕቲ ጭውያን ግዱድ ዕስክርናን ኣዝዩ ኣሰንቢዱና ኣሎ ብምባል መንግስቲ ኢትዮጵያን ኤርትራውያን ስደተኛታት ናይ ምዕቋብን وحسنتهم رجعتن حلفنت كفتمن حديثيهم. مينستر زين إيرترا أو يمانع جون مسكال بتويتر أبز حبوه ملاش تكر سدنيات حوارات حجرات نتكلم مزنتون مربباتون بزي أجباب بمتكام نزحالفة كل التعسر تعمتات كند مسارحي أنصار إيرترا نايز قناة تنقل زمل أو بوليسي استراتيجيكاوي برسات حزبي كوين اللو بمبال أبزي حلفنتاو جوسكواس تسأمير اللو كبل يكسيسون. منجستات فيدرال كل التجرين نن حد حدهم أفلت أخ كلال ودحر مزرح نابوج كابزم رحو إنه حد ورحي أحلف الله. انت خونا جن كلاتهم من رخبتات أتصوات سلزخانو أتي أب تجري زجات أمزل خنتات المفلات أتسجى مخين تسنحيو. BBC قال أب كتماشرن داس الله سزنبرو سبات بزعباتي أب كبابي أمزنبرو وجن بدحر ينتاي كم زمسل الزراري بالله. شرن داس اللاسة كابتن أمونغو سراويت مكلخ على حيلتات إثيوبيان حيلتات تجرين كبيد وجزت أنا جدا كتماتات تجري حنتيا أتوجه ناب حدار 10 شوعات تسلزوج 5 خيرز جلت أمنش BBC نبراي كتماشرن داس اللاسة أتوجه بخبر تبرز تسنيس لازنبرة بزحت نبرت تختما كاب جزاوتهم كهادمو كمزة تجدد يحبيرهم مبزحتهم تتكوست خبر تبرت فولي شمو أقوار تباهيلو أبزت وعقفال تختما إمزع البني رمز بلا شمو خروق وحزيد ليت منشي سبعت كأنا بكباب بيت كريستيان عند أبونا أرجاوي يهدمو من بارهم قاليتيهم بسنك تستخيدوا قصرهم زي تفلتوا سبات كبيدن قليلهم قدات كم زمصحهم استقلت اخوينو حيالو سبات كم زموتون كباتهم ابشدشتن سوزفلطهم سدران دحزن كم زبصحن تزاريبهم اتين شدشت ساعات زقصله خوينات مستزازمه تانك تاسراويت مكلها ኢትዮጵያ ናብ ከተማ ሽረን ዳስላሰ ምእታውን እትምንጭ BBC ወሲኹ ገሊጽዮም በዓል ሰለስተ ኮኸብ ሆቴል ደጀና ሐዊሱ ብርክ ዝበሉ ህንጻታት ከተማ ድማ ብታንክን ነቶክትን በخفال ዕንወት በጽሕዎም ኢሎም BBC ዝረኸቦ ስእሊ ሆቴል ደጀና ከም ዘርእዮ ክፋለቶ ሆቴል ዓኒዩ وناني هوتيل دجنا نبار تجارة لحوحات كولونيل تولد جبرة تنسايو كولونيل تولد جبرة تنساي
ናይቲ ኣብ ኩናት ኢትዮ ኤሪትራ ድሂቡ ናይ ዝተጻሓፈ መጽሓፍ ባድመ እንደ ምክንያት ጸሓፋይ ከም ዝኾነ እውን ይፍለጥ እዩ ኣብዚ ሕጂ እዋን ከተማ ሽረ እንዳስላሴ ኣብ ትሕቲ ቁጽጽር ሰራዊት ምክልኻል ኢትዮጵያ ትርከብ ኮይና ብኣሽሓት ዝቁጸር ነባሪኣ ግን ፈለማ ሃዲሙ ምስከደ ፍቆዶ ሽንጥሮን በረኻታትን ይነብር ከም ዘሎ ይዝረብ ኣብ ቀንዲ ጎደና ከተማ ሽረ እንዳስላሴ ናይ ዘሎ ህንጻታት መስትያቶም ተሰባቢሩ ከም ዝተዓዘበ ዝሓበረ ምንጭ ቢቢሲ ሰባት ናብ ስሩዕ መዓልታዊ ንጥፈታቶም ክምለሱ ጻውዒት ከም ዝተገበረ ሓቢረሎም ይኹን እምበር ሰባት ካብ ዝሃደሙ ገጠራት ከም ዘይተመልሱ ምንጭታት ቢቢሲ ካብ ከተማ ሽረ እንዳስላሴ ገሊጾም ኣለዉ ኣገልግሎታት ቴሌኮሙኒኬሽን ኢንተርኔትን ኤሌክትሪክን እውን ተዓጽዮም ከም ዘለውን ምፍላጥ ተኻኢሉ ኣሎ መጠናዊ ዝኾነ ምንቅስቓስ ነበርቲ ከም ዝተጀመረን ወተሃደራት ኣብ ማእኸል ጽርግያታ ከተማ ከም ዝረኣዩን መሰኻኽሪ ዓይኒ ንቢቢሲ ሓቢሮም ግዚያዊ ኣመሓዳሪ ክልል ትግራይ ኮይኑ ብመንግስቲ ፌደራል ዝተመዘዘ ዶክተር ሙሉ ነጋ ኣብ ዝሓለፈ ሰሙን ምስ ዓበይቲ ዓዲ ከተማ ሽረ እንዳስላሴ ዘተ ከም ዘካየደን ግዚያዊ ምምሕዳርታ ከተማ ከም ዘቆመን ማዕኸና ዜና መንግስቲ ፌደራል ኣቃሊሐን ነይረን ኣብቲ ዘተስተሳተፉ ዓበይቲ ዓዲ ከተማ ሽረ እንዳስላሴ ሞት ስርቅን ምምዝባልን ከም ዘሎ ብምጥቃስ መሰረታዊ ኣገልግሎታት ማይ ቴሌኮሙኒኬሽን ኤሌክትሪክን መጓዓዝያን ብቁልጡፍ ክኽፈት ሓቲቶም ኣለዉ ህዝቢ ዝግልገለሎም ኣብያተ ጽሕፈት መንግስቲ ከዓኑን ክስረቑን ዝተገበረሉ መገዲ ከም ዘሕዘኖም ዝሓበረቶም ዓበይቲ ዓዲ ገለገሊኡ ቂምታ መሰረት ዝገበረ ተግባር ምዃኑ ገሊጾም